Hello, this is Microphone Media. Please like, subscribe, and share. Thank you. سلام تعنا هذا اللي دحان دوعيلكم دحان دحاديركم ملع علم زلهم سمعتنا سلام نأخذكم يخون زي مايكروفون ميديا حدش صغنكم كعامن قعدنا مساهم لنا ناي كل شعب مستي ناي زفيت سفنا أكالكم إنكم كتكسلوا سبسكرايب زي جوركم سبسكرايب قبروا لايكن الشيرن غيركم نخصموا بخبرنا عدمكم سمعتي سبسكرايب زي ندحر زي غيركم سبسكرايب قبروا سمعتي كاوز هذا جزء زبلت أجداس زخونة حواريتها بتعام تقام زخونة له كاب هزي نلعلي من جزيم كله يخلن نعنا نتجارو يملكتنا أيام نزولو نمل إنا إثيوبياون حواريتها نمركب سبسكرايب زي جوركم سبسكرايب جورو تقرينا نتسمعوا بتنا يوم حارنياون كم نالنا أزخاخرو وميلونا له تلاقيك مقبار كعم كم جورو تلاقيك مقبار نمنتاي كم تسأنكم أي ترسعوا واديهم يرسعوا إليه خامن زدلون مهنياتهم نمنتاي مثلكم نسخاتكم دحر لايك غيركم وجو بزوح فوتاون سأل أن من أنت خريق أيو إذا حبريت هذه هذا نخركب بتعام أجداس زخانو سبات حديثنا بتزواري بسلاساي إيد برابعاي إيد أنت يكون بقطتها كافتوز ملكوتهم سباتين عن رخوة لنا تمالي موسيوم نيرمنا بمقالة هم تفلطوه بزوح ريبورت ناتقبره بزوح السوشيال ميديا على غلي غيز إنها أو سانجنا بمقالة بممسؤ قد ما ممسؤون كما تسيولنا نجرناكم نيرناينا هذا تأكيبو من تاي كم استبهالو زوز أنا جرينا برن ومن زخونة طلول زخونة حبريتاجن رخيمنا لنا سلست عبيت زولون بزوح تزاريوا من اليوم سلست عبيت زولون كاب عبي أحمد تري خذ مس أوبسانجو ني منجست تجراي زت زاربا زحلفا زبصحة وإذا حتتا ألا كالي ونا اللي يزولكم اللي هو أنت عبيت زبلن زي عند حرزي تجيرن زقص النجار يلن ناي ديسكشن ناي بوليتيكا مميات يكون ما نيوم نجار كجبر يخل زي عند حرت زي كوين يلوس سردن عبي أحمد عبيت زبلن أفتخال توسخ مالتيو كاب تجرايون كم حمشت عبيتي ناب عبي أحمد اللي يقول إذا أنت حرزي غير كان إحنا ون نقص له النجار يلنيو درز ربي لنا نواخاتهم كنا مسينا كم تفلطوا حصر زبالة بيدينا نمس كالي هواخاتكم من نجار نحطو نجار يلن حاجزو نرا رودونا زيجورو لنا قلمل أين بلن حانتن ندلجن كهواخاتكم كم تقولوا شيء عن نبلا دخلنا على في ناس اللي زخون النمسعو نتو هزبنا حجز يلناس اللي أميننا اللي نسرح رزلنا نخسمع لايك تبل توقو هز جمركم تلايك تبل متوقع تأيد إن اللي على الوقت زبالت نساء خيركات مسعان مالتي مناتهم لايك إنواركم تصحفوا سلزل لكم حدا ولا حدا سبب تغون خنا رد إلنا نمبر كلهم تفلتوا يخم درجة بز أي ناي لايك أي ناي ديس لايك مخوانو مالتي زين نواركم أركز نفط زرزرون حلف حابيرنا نسمع أيوه تمالين تالنا نيرنا هنا مس تقرر لاي جرمان كوينا درجاتو نحنا زحاتتنا أيوه بمنجست تقراي ونسلست حاتته نتالنا نيرنا نخزخ آخركم دليه باجت تجراي كمية قدادم باجت تجراي عوشت 24 ساعات ويك عم عوشت حدا معلتي كلك قلوه باجت ملك عمالت تزق ألا نجاريو توناي بيراو بانكنا إثيوبيا باجت ترانسفر مقباريو كاش تشكيم كان مقالة خيدو ويناب مقل ملكو نبي أكاونتهم نتوم كلهم ناي منقص راحتني خلاهي خليو نعم قالوا ترانسفر جورو إلكترونيكلي إيو سؤالك كليك مقباري حمشت شدشت كيوي بورد صعنا إلكا كحلف زغل نجاريو سلازين تعينالنا باجت تجراي عب 24 ساعات كليك أقلوه إلهم كحتى اللوه منجست تجراي إلنا نيرنا كالاي تمازابل تخملسو أو حدا سومن وشتي تمازابل تيمبلسو مالت معراب تجراي تلغيقو أو زلو واسيوم نعم ربتهم كملسو علوهم زيون كن مخونتيو إلنا أنا نيرنا أو حدا سومن زأكل كله خط أنا أقل ويلنا حاتتنا نيرنا ندادي مدحانيت زيون كمتصل ويلنا نحن حاتتنا يا زنبرنا تماليو زي كبل اللو منجست تجراي إلنا حاتت تزاري من اللو زنبرنا ماتيو سلازي منجست تجراي زولو نكاو بوزو حيرا حق أنزقر ماكم سمعته ناي مجمّر يا زحاتتو ناي معراب تجراي زملكتيو زي تقوم إن أوبا سانجوز تزاروا إذا نقولكم اللي خافت بزح تزعله إلو زحاتتن حمشتين هذا تقدم يتزحاتتا
ምዕራብ ትግራይ ሉዓላዊ ግዝኣት ናይ ትግራይ እዩ ምዕራብ ትግራይ እዩ ናይ ኣምሓራ ይኮነን ናይ ኦሮሞ ይኮነን ናይ ቤንሻንጉል ይኮነን ምዕራብ ትግራይ እዩ ስለዚ ሉዓላዊ ግዝኣትና ዳርጋ ፍርቂ ትግራይ ዝኣክል ተመንጢሉ እዩ ዝኒሆ ብሚልዮን ዝቁፀር ህዝብና ከዓመ ተማዛቢሉ እዩ ዝኒሆ ንሱ ናብ መረበቱ ክምለስ ብዘይ ወዓል ሕደር ተግባራዊ ክግበር ኣለዎ ዓብይ ኣሕመድ ነቶም ሒዞምዎ ዝነው ውፁ ክብሎም ኣለዎ እዚ እንተተገይሩ እዩ ናፍቲ ካሊእ ሒዝዎ ዝመፀ ካብ ዓብይ ኣሕመድ እውን ክነግረኩም እየ ትህዝ ትብሎ ዘለካ ናብኡ ክንኣቱ እውን እዚኣ ቅድሚያ ቀዳድም ምዕራብ ትግራይ ክምለስ ኣለዎ ተማዛበልቲ ናብ ቦትኦም ክምለሱ ኣለዎም ኢሎም ንሕና እውን ኢልና ነርና ኢና ብጣዕሚ ፅቡቅ ናይ ባዕልቶም ናታቶም ናይ ሓሳብን ትክክል ሓደ ይኸውን ኣሎ ማለት እዩ ካሊእ ቁፅሪ 2 ብላዓል ብዝለዓለ ኩነት ቁፅሪ 2 ከዓመ መንግስቲ ኢትዮጵያ ወይ ከዓ ዓብይ ኣሕመድ ኣብ ዓፋር ኣብ ጸለምቲ ኣብ ምዕራብ ትግራይ ተከዘዘብ ኢሎም ምዕራብ ትግራይ ኣብ ጸለምቲ ነፍክስታይ ከዓ ሓራ መሬት ዶ ፋራ መሬት ድዮም ዘዕጥቆም ዘደራጅዎም ዝቕልቦም ኩሉ ነገር ዝገብሮም ሰራዊት ኣደራጁ እዩ ዝኒሄው እዚኦም ካብ ሕጊ ወፃኢ እዮም እዚኣቶም ጭራሽ ክንቀሳቀሱ የብሎምን ኢሉ ክእውጅ ኣለዎ ሰሚዕኹምኒ ካልኣይ ቁፅሪ እቶም ከናብ ሓራ መሬት ደን ኣብ ፋራ መሬት ደን እናበሉ ዝኸዱ ዘለዉ ናብ ጸለምትም ናብ ምዕራብ ናብ ዓፋርም ይውሓዱም ይብዝሑም ብፌደራል መንግስቲ እዮም ኣስቃጠላ ዝለኣኸሎም ገንዘብ ዝህወሃቦም ዘሎ ዕጥቅን ስንቂ ዝለኣኸሎም ዘሎ ብቐጥታ ምስ ናይቱ ኢታማጆር ሹም ብርሃኑ ጁላ እዮም ዝርክብ ዝገብሩ ዘለው እቶም ጀነራላት ናይዶም ከይዶም ዘለው እዚኦም ዲስባን ክግበሩ ኣለዎም ዝብል እዩ ካልኣይ ስለዚ ኣብ ምዕራብ ትግራይ ዘለውን ኩሎም እቶም ተከዘዘብ ዝበሃለሉ ተበቲኖም ክወፁ ኣለዎም ምዕራብ ትግራይ ምስ መራሕቶምን ምስ ሰራዊቶምን ድሕንነቶም ተሓልዩ ንክምለሱ ክግበር ኣለዎ ቅድሚያ ቀዳድም ናብ ምንም ቅድሚ ምእታውና ክልተ ደኢልኩምለይ ሰማዕት ሳልሳይ ቲፒኤልኤፍ ኣፍሉጦ ቲፒኤልኤፍን መንግስቲ ኢትዮጵያን እዩ ውዕል ፕሪቶሪያ ተፈራሪሞም ነይሮም ቲፒኤልኤፍ እንድሕር ሰሪዝካዮ ቲፒኤልኤፍ ነበር ሕወሓት እናበልካ እንድሕር ትፅውዖ ኮይንካ ምስ መን ዳኢኻ ክትዛተት ትመፅእ ዘለኻ ምስ ዝመን ኢኻ ትመፂኻ ክትዛተት ትብል ዘለኻ እቶም ክልተ እዮም ዝፈረሙ እኮ መንግስቲ ኢትዮጵያ እውን ንውድብ ሕወሓት ኣፍልጦ ሂቡ መንግስት ሕወሓት እውን ንመንግስቲ ኢትዮጵያ ሕገወጥ ምርጫ ኣካይድካ ኢኻ ገልመት ዝበሃል ዝነበረ ኣፍልጦ ሂቡ ዝተፈረመ እዩ ግለሰባት ኣይኮነን ከምቲ ተባሃሎ ኣብ ኣዲስ ኣበባ ተቐሚጦም ዘለው ሃዲሞም ዝኸዱ ባንዳታት ንሳቶም ኣይኮኑን ፈሪም ተልኢኾም ደኣ ኸዱ እምበር ዝፈረሞ እቲ ድርጅት እዩ ውድብ ሕወሓት ወኪሎም እዮም ከይዶም هذا نسخان نس عبي أحمد هذين بريتوريا مصي أي فرمن ريدوان حسين يزفرمو سلزي ريدوان حسين يجي كله نجرز جبرنبر أنا يلو كله ندي خاطب بال زيا كستخا خلال لو أفلوت أخذ لو زجبر غيره ودب حوحت حقاو النتو كمل لسر لو بزح نبراتو بزح كله نجر تعقد كله نجر زجبر زلو ناي ودب حوحت النبرت كمل لسن ريستور كجبر لو زبليو سالساي مالتيو رابعي كم تنحنا ونزولنا باجت تجراي نحنا قطر حدا إنا يرنا ينيرنا نساتهم جن ياو سالساي درجة قدميا زيو دحريت قال أي سالساي زبهال نجاري ولن بسالساي قطري برابعي قطري يرم إلى ريبورت يقول لكم اللهم بر كلن زين حنت ولا أنت قديلن من نجار ننقص قصنا نجار يلن زي أي مسماريو لأن حمشة تتقيسن زنوا زنقركم أي مسمار يمنجست تجراي مس فيدرال زلوا وركب زلوا ناي سلام دردر ميخون قلم يخون عبد سابا مسيخهم خط قرر تقول قلم لازم ولا له نشوفت ناي عبي أحمد بعبي درجة ما يكونن تن عبيت خافت زتبها لا أنا نسون يكونن جن متناقون كدينير يا عبي أحمد ليه خصيد ديون أنا ندحر إنه إلى يمسك مسؤول يقولوا زبل زي شرحية نعم مسأودي خاطر زغد ليه يا وخيديو أو أنت عادي خاجن موسى بلان تأتون تلون قعد إحنا مسأهم إذا مقبل وهم يقول بدحري أجن كاب دساوا خوص أي يقولون ناو كلينت يمسدوهم ويكلينت أو إنك نقلتي ما أوقات تتأثيركم كعامة دحرة زي يوصلكم بتعامل الناس حيز الله ثم أثير يوم زنور سكوت حمين برنن
ንወዳኛው ይቀር ኩሎም ይቀርን ይዝብል ዘለ ስለዚ ከይት ኸደብ ዚኣ እናሃለና እንደውም ግን ናይ ሕወሓት ዝበሎ ኹደልኩም ባጀት እንዲያ ተራብዒቲ ባጀት ክልቀቕ ኣለዎ ተይውዓልካ እንተይሓደርካ ይተውሂለ ኣሎ ሓምሻይ ሰራዊት ኢትዮጵያ ኣበየ ካብ ዓፋር ጀሚሩ ክሻዕ ኣምሓራ ዳርጋ ሙሉእ ንሙሉእ ብዝበሃል ትግራይ ከበዩ እዩ ዝኒሆ ኣጨኒቕዋ እዩ ዝኒሆ ድሮናት እናሰደደ ህዝብና የጨንቕ እዩ ዘሎ ሓይሊ ኣየር ኢትዮጵያ እናሰደደ የጨንቕ እዩ ዘሎ ስለዚ እዚ ነገር እዚ ጠጠው ክብል ኣለዎ እዮም ኢሎም ስለዚ ሰራዊት ኢትዮጵያ እንትበሃል እንተሎ ጠቕላላ ሓይሊ ኣየርም ይኹን ናይ ምድርም ይኹን ያው ናይ ዓብይ ብልፅግና ሰራዊት የበልዎን እምበር እቲ ዘሎ ሰራዊት ብምልኡ ካብ ትግራይ ክርሕቕ ኣለዎ ናብ ትግራይ ከዓመ እናመፃ ለይትን ቀትርን ህዝብና ከደንግፅ ኣይብለንን ኣብ 3-4 ቦታታት ደብዲቡ እዩ ብድሮን ገይሩ ኣብ ሸራሮ ደብዲቡ እኒሆ ኣብ እንትጮ ደብዲቡ እዩ ብደቡብ ትግራይ እውን ደብዲቡ ቀቲሉ እዩ ደጊሙ ከዓመ ብሸረሪና እውን ደብዲቡ እዩ ዝነገር እዚ ጠጠው ክብል ኣለዎ ኢሎም 5 እዚኣተን እየን ስለዚ ሒዝኩምዎን ኢኹም ሰማዕተ ኣይኮነን ምዕራብ ትግራይ ክምለስ ኣለዎ ዕጡቃት ኩሎም ክፈትሑ ኣለዎም ኩሉ ክልተ ሳልሰይቲ TPLF ሪስቶር ክግበር ኣለዎ ራብዓይ ባጀት ክልቀቕ ኣለዎ ሓምሻይ ሰራዊት ኢትዮጵያ ጠጠው ከብል ኣለዎ ናብ ትግራይ እናመጻኸ መፍረራሕ ዝብል እዩ እዚአን ካብ መንግስቲ ትግራይ ተንዛዓበያ ዝበሃል እየን ካልእ እውን ብዙሕ ሓቲቶም እዮም ዛዓበያ እዚአን ክካየዳ ኣለዎን ዝብል እዩ ካብ መንግስቲ ካብ ዓብይ ኣሕመድ ከዓ ምስተልኣኸ ዓብይ ኣሕመድ ንመንግስቲ ትግራይ ዝሓተቶ ከዓመ ከም ቅድመ ሆነት በልዎ ዝደለኹም በልዎ 3 ዓበይቲ እየን ኣውፂናየን ዘለና ከምቲ ዝበልኩኹም መፂኹም ዶ ክትደራደሩ ትኽእሉ ኣብ ኣዲስ ኣበባ መፂና ክንዛረብ ንኽእል ኢና ሳልሳይ ኣካል እኮ የድልየናን ከምቲ ናይ ቀደም ዝገብሮ ዝነበረ ናብ መፃወድያ ከእትዎም ዝተዛረቦ ገለመለ ብዙሕ ኣሎ እዩ ግን ንሳቶም ኣይኮንና ነዚ ክንነግረኩም 3 ግን ዓበይቲ ዝተብሃላ ብባዕሉ ብኦቦሳንጆ እውን ዝዓበያ ቀይሕ መስመር ከም ዝበለና ተን 5 ናይ ትግራይ መንግስቲ ናይ ዓብይ ኣሕመድ እውን ቀይሕ መስመር እየን ኢሉ ዝሰደዶ ሊኢኹ ዝሰደዶና ኦቦሳንጆ እዚኣ በሎም ይኻይሉ ዝነገሮ ንሳተን ከዓመ ክነግረኩም ሓደ ብሓደ ተለተሎ እናበልኩ ሰማዕተይ እናወዳእኹ እየ ካሊእ እቲ ዋና ቁፅሪ ሓደ እዩ እዚአን ብደረጃ ገይሮም ኣቐሚጦምዎን ዓብይ ኣሕመድ ዝበለን ቁፅሪ 1 ፅምዶ ዝበሃል ምስ ኤርትራ ዝበሃል ርክብ ብምንም ተኣምር ክግበር የብሉን ትግራይ ናይ ኢትዮጵያ ሓንቲ ክልል እያ ምስ ናይ ወፃኢ ዓዲ ትገብሮ ርክብ ክህሉ የብሉን ፅምዶ እናበልካ እውን ምስ ኤርትራ ታሪኻዊ ፀላእቲ ኢልዎም ኣሎ ዝግበር ርክብ ጠጠው ክብል ኣለዎ እዙይ ቀይሕ መስመር እዩ ኩሉ ነገር ምስ ኤርትራ ትሰርሑ ኣለኹም ኢኹም ብኤርትራ ተእትዎ ኣለኹም ኢኹም ኢልኩም እዩ ስለዚ ምስ ኤርትራ ዘለኩም ርክብ ክተቋርፁ ኣለኩም ቁጥሪ 1 ካልኣይ ኣርሚ 7 ከም ትፈልጥዎ ሸረሪና ምዕራብ ትግራይ ዘሎ ያው ብሱዳን እውን ኣንፈት ዘሎ ማለት እዩ እዙይ ከዓመ ኣርሚ 7 ኣብ ሱዳን ይዋጋእ እዩ ዘሎ ኣብ ሱዳን ኣብቱ ናይ ሕድሕድ ጦርነት እንግዲህ ይረአኹም ዓብይ ኣሕመድ ባዕሉ ሰራዊቱ ልኢኹ ኩሉ ነገር ዕጥቅን ስንቅን ነቶም ናይ ሱዳን ተቃወምቲ ዝህቦም ንሓሚቲ ዝህቦ ዝሕግዞ ካብ ዩናይትድ ዓረብ ኤምሬት ዝተለኣኸ ኩሉ ኣፅዋርም ይኹን ገለም ይኹን ዝህቦ ዓብይ ኣሕመድ እዩ ንሱ ትሰርሑ እንተሎ ስሕተት ኣይኸውንን ትግራይ እንትሰርሑ እንተላ ግን ስሕተት እዩ ዝኸውን ምስ ኤርትራ ሓቢሩ ክንደይ ነገር ዝገበሮ ፀዊዑ ኣዕጢቑ ደመወዝ ከፊሉ እናሸራሸረ እናብልዐ እናስተየ ዝገበሮ ገበን ኣይኮነን ትግራይ ከዓመ ምስ ኤርትራ ምስ ጎረባብታ ተራኺባ ኢሉ ከዓም እዚኣ እንተዘይገርኩም እንተዘይቋረፅኩምዋ ብስሩ ካሊእ ነገር ንገብሮ ነገር የለን ይብሉ ተኣርሚ 7 ከዓመ ሓደ ኣብ ሱዳን ኮይኑ ኣብ ናይ ሕድሕድ ጦርነት ናይ ሱዳን ጣልቃ ኣትዩ ይዋጋእ እዩ ዘሎ ሰሚዕኹም ሰማዕተይ ዓብይ ኣሕመድ ዝበሎ ቁፅሪ እዚ እውን ቶፕ ዝተብሃለ እዩ ቀይሕ መስመር ዝበሎ እዩ ስለዚ ኣብ ሱዳን ዘሎ ኣርሚ 7 ወይ ክብት DDR ክካየደሉ ኣለዎ ክብተን ዝገርም እዩ ወይ ከዓመ ናብ ዓዱ ክምለስ ኣለዎ ኣብ ዓዱ እዩ እኒሄው ኣብ ምዕራብ ትግራይ ኮ እዩ ዝኒሄው እዚ ኢሎም ወዲየሞ ይበልዎን ንሕና ኣረጋገፅክዋን ዘለኹ ግን ምዕራብ ትግራይ እዩ ዘሎ ኣብ ሸረሪና እዩ ዘሎ ሰራዊትና ክብሉ እየፅበዮም
ግን يتأرجع قوان زلخو امبر عاب السودان زلو سراويتنا مع أرمي 7 هذا أوج كفل له بزح يرأى له مس صمدنا ولون مسنا السودانم يكون مسنا إرتراز الراخو زلو مسنا يم حرام مسنا أورومم زراخو زلو عاب السودان مريتيو سلازي أرمي 7 كيفتن DDR كايدو عدكو خفتح على زبلي خالاي سالساي DDR يسمعتي DDR مالت مبتان مالتي سراويتنا سراويت تግራይሲ ከምታና ይቅድም ህዝብ ዝነበረት ክብተነለዎ ዋና ዓብይ ዝተስማዕ ማዕና አሉ ሰራዊት ትግራይ ክብተነለዎ ዕጥቁ ክፈትሐለዎ ሪኢንቴግሬት ክግበረለዎ ናፍቱ ናይ ሲቪል ስራሕ ዝብል እዩ ነይሩ ንሱ ጠጠው ስለ ዘበሉ እዩ ባጀት እውን ዘይሰድድ ዘለኹ ኣብ ትግራይ እውን ተኽሲ ድሮናትም ይኹን ማንኛውም ምስ ርክብ ምስ ኤርትራ እንድሕር ጠጠው ዘየቢሎም ምስ ሱዳን እውን ዘለዎም ርክብ እንድሕር ጠጠው ዘየቢሎም እንድሕር ናወፁ ንኣተው ዝገብሩ ኮይኖም ኣነ እውን ብድሮን ምድብዳበይ ጠጠው የብልን ድሮን ኩል ሻዕና መፀት ክድብድብ እያ በምንም ተኣምር ርክብ ኤርትራን ርክብ ትግራይን ብዶብ ኣካባቢ ዘሎ ኣይንፈቀደን ስለዚ ተን ዓበይቲ ሰለስተ ዝበልኩኹም ካሊእ ብዙሕ ኣሎ እዩ ግን ተን ዓበይቲ ዝበለን ቀይሕ መስመር ዝበለን ዓብይ ኣሕመድ ርክብ ምስ ኤርትራ ወይ ከዓመ ጽምዶ ዝበሃል ጽምዶ እናበለ ይፀውዕዎን ኢሎም እንዳውም ካልኣይ ኣርሚ 7 እዩ DDR كካየደለው ወድትዋና ዓመት ሓደ ቀይሕ መስመር እንብሎ ብትግራይ አንፈት ኩሉ ነገር እንተይ ተጠቃለለ ኣብቲ እዋኑ እንትበጽሕ እንተሎ ያው ናብ ዝመጸሉ ኸይድ እዩ ግን እቱ ፍርቅ መሬት ናይ ትግራይ ሒዙና ሃለዎ ንብረት ናይ ትግራይ እናወረረ ምዕራብ ትግራይ ዘሎና ዘረፈና ሃለዎ ዓብይ አሕመድ ክትወጸለኩም ጥዕጥቅ ክትፈትሐለኩም ዝብሎ ነገር ተቀባልነት ይልዎን ግን እዚአን ሰለስቲአን ናይ ዓብይ አሕመድ ዝሓተተን ነጊርናኩም ኣለና ሓሙሽቲአን ከዓምተን ዓበይቲ ዝተባሃላ ካሊእ ብዙሕ ተዘሪቡ እዩ ኢለኩም እየ እዚ ጥራሕ ኣይኮነን ግን ተን ዓበይቲ ዝተባሃላ ከዓመ ናይ ሓሙሽቲአን ናይ መንግስቲ ትግራይ እውን ነጊርናኩም ኢና እዚ ዘሎ እዚአን ከይደ ክዛረቡ እየን ዓብይ አሕመድ ኢሉ ከዓመ በቃ ሃፂፀ እየ ከይደ ወዲያው ክዛረበለን ኢሉ ያው ኣውሮፕላን ትኸደሉ ሰዓት ስለ ዝበፅሐ ድያ መደበኛ ኣውሮፕላን ተነ ሰብፅዒነ ዝመፃ ኣውሮፕላን ሬጉላር እዩ እምበር ፀኒሑ ክኸይድ ምኽኣለ ነይሩ ግን ያው ካዝ መጸላ ማኪና አውሮፕላን ከይተምልጠኒ ከይደ ከዛርቦለኒ ዝሕድር ነገር አይኮነን ኢሉ አዲስ አበባ ዝተመለሰሉ ኦባሳንጆ ብዙ ምክንያት እዩ ተብይሉ ዘሎ እንግዲህ እንታይ ይመስለኩም ዝመስለኩም ጽሓፉ ጽፎለኩም ጽቡቅ ነገር ጽቡቅ ቋንቋ ተጠቂምኩም ማለት ትብል ተለኹ ጸርፍ ዘይብሉ ጸርፍ ሲ ናይ ድሑር እዩ እንደ ግዜ ከም ዝዛረብ ይፈልጥን ሓደ ክልተ ዋላ እንትኾንኩም እውን ሲ የንእሰኩም እዩ ዘሎ እምበይ ዓበይቲ ገይረ ይኮነን ዘርእየኩም ጸርፍ ብዝወሰኽኩም ቁጥሪ ክንደይ ዝኣክል ድሑራት ክንደይ ዝኣክል ኢንፌሪዮሪቲ ኮምፕሌክስ ዘለኩም በታችነት ኮምፕሌክስ ዘለኩም ክንደይ ዝኣክል ዘይተምሃርኩም ክንደይ ዝኣክል ድሑር ዝኾነ ተሓሳሰባ ዘለኩም ምዃንኩም ኢኹም ተርእዩ ትጸርፉ እንተለኹም ስለዚ ጸርፊ ናይ ዝወረደ እዩ ኩሉ ሻዕ ኣሸናፊ ዝኾነ ሓሳብ ኣለኒ ዝብል ሰብ ኣይጻረፍን እዚኣ ኢሉ ተዛሪቡ ብትክክል ገይሩ እዩ ዝእምን እዚ እናዋልኩ ነህዘው እዚ ኣህለን ንኽሻዕ ዝቕፅል ግዜ ሰላም ድሓን ወዓል ድሓን ሕደሩ ቻው